ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺልና ኣሎ ትቐነ። ዓደይ ብቕዋም ትዳነ፣ ሰዓት ኣኺሉ። ክቡራት ተኸታተልቲ ድምፂ ኣሰና፣ ኣብ ዝሓለፈ ቅንያት እቲ ቅድመ ኩነታት ኣቕሪቡ፣ ንውዕል ኣልጀሪስን ውሳነ ኮሚሽን ዶብን፣ ምትግባር ተሓሲሙ ዝነበረ መንግስቲ ኢትዮጵያ፣ ነቲ ውሳነ ሙሉእ ብሙሉእ ከተግብሮ ምዃኑ ድሕሪ ምግላጹ፣ ልክዕ ከምቲ ብወገን ኢትዮጵያ ብፍላይ ኣብ ዶባት ዝርከብ ህዝቢ፣ ንሕና ኢትዮጵያውያን ኢና፣ መሬትና ግን በቲ ውሳነ መሰረት ናብ ኤርትራ እዩ ዝኸይድ ዘሎ እሞ፣ ኣይንቕበሎን ኢና ኢሎም፣ ተቃውሞታት ዘርኣዩ። ብወገን ኤርትራ እውን ዓድታትና ናብ ኤርትራ ክንሰን ብመሰረት ውሳነ ንኢትዮጵያ፣ ክወሃባ ተበይኑለን ስለ ዘሎ፣ ተቃውሞ ኣለና፣ ሻቕሎት ኣለና፣ ክብሉ ከም ዝቐነዩ፣ ዝተፈላለዩ ዓድታት ወይ ከባቢታት ዝርከቡ ኤርትራውያን ድሃይ ክመፀና ጸኒሑ ኣሎ። መቸም ስርዓት ህግደፍ ብዛዕባ ባድመ እንተዘይኮይኑ ነቲ ካልእ ከባቢታት ኣቓልቦ ክህቦ ኣይስማዕን እዩ። ካብተን በዚ ውሳኔ ዝተተንከፋ፣ ኣብ ከባቢ ክራን ዝርከባ ዓድታት ዝውለዱ ኣብ ስደት ኣብ እስራኤል ዝርከቡ ኤርትራውያን ብፍላይ ከም ዝኣመሰለ ሻቕሎት ከም ዘለዎም ብዝሓበሩና መሰረት ንገለ ካብኣቶም ልኡል ሊበን፣ መብራህቶም ቀሺ ግደይ ከምኡ እውን ሰመረ ሃይለ ዓዲምናዮም ኣለና። የቐኒየልና፣ ክቡራት ኣጋይሽና። እሞ ምስ ሰማዕትና ሕፅር ሕፅር ኣቢልኩም፣ ተላለዩ እሞ፣ ብኡ ንብኡ ግን፣ ነዚ ብዝምልከት ዘለኩም ሻቕሎትን ተቃውሞን ክትገልፁ ዕድል ክህበኩም፣ ዋላ ብሰመረ ክንጅምር። ሕራይ፣ ኣማኑኤል ዝሃብካና ዕድል፣ ብጣዕሚ፣ ኣቓልቦ ናይዚ ኩነታት፣ ምስ ዝህልው ኩነታት ኣጋጢሙ ዘሎ ንዓና ኸዓ፣ ከም ነበርቲ ወሰናስን ናይቲ ዶባት፣ ኣቓልቦኹም፣ ሂብኩም እዚ ድምፅና ክንስማዕ፣ ዝሃብካና ዕድል፣ ኣመስግን። ስመይ ንምልላይ ሰመረ ሃይለ፣ ተወላዲ ኣኽራን እየ። ዓደይ ከዓ ጸሊም ጋላ እዩ። ብሓፈሻ፣ ከምቲ ዝበልካዮ እዚ ሓድሽ ኩነታት በቲ ዶክተር ኣብይ ኣሕመድ ኣምፂዎ ዘሎ፣ ማለት ምብርባር ናይ ኮሚሽን ዶብ ኢትዮ ኤርትራ፣ ንዓና ከም ነበርቲ ወሰናስን ናይቲ ዶብ ብፍላይ ድማ ከም ኣኽራን፣ ዝብፀሮናን ከባቢኣን፣ ኣዝዩ ዘስገና እዩ። ማለት እቲ ሰላም ኣዚና ንሕና፣ ልዕሊ ማንም ሰብ፣ ልዕሊ ዝኾነ፣ ብዘይምግናን ንህዝቢ ኤርትራ እውን ንሕና ንደልዮ። ምኽንያቱ እቲ ምረት ናይቲ ኣብኡ ዘጓነፈና ስጋብ ዝሕጂ ዘሎ ንሕና ስለ ኣዚና ኣሰቃቂ ዝኾነ ህይወት ስለ ዘሕለፍና ነታ ሰላም ከዓ ዝያዳ ሰላም ንደልዮ ኢና። እንተኾነ ግን መሬትካ ሂብካ ዝመፅእ ሰላም ኣይንቕበለና። ክመፅእ እንተኾይኑ ዋላ እውን እቲ ንቡር ሰላም እንተ ደኣ ክመፅእ ኮይኑ፣ እቲ ክኸውን ዘለዎ ሲ፣ ኣብቲ ኣከራኻሪ ዝኾነ ቦታ፣ እቲ ብይን ኣይንቕበሎን ኣይኮንና ንብል ዘለና ንሕና ብወገንና። ያ። እቲ ብይን ክትግበር ኣለዎ። ካብ ሕጊ ንሕና ክንወፅእ እውን ኣይንደልና። ግን እቲ ኣከራኻሪ ዝኾነ ነገር እንተ ደኣ ብሰበብ ባድመ ተባሂሉ ደኣ እንተ ደኣ መፂኡ፣ ባድመ እንተ ደኣ ዘከራኽር ኮይኑ፣ እቲ ዘከራኽር ጉዳይ እቲ ብይን ከዓ ኣብኡ ክፍረድ ኣለዎ። ተዘይኮይኑ ግን ንሕና ካብ ጥንቲ ጥቅምቲ ብዝኾነ ነገር ምስ ማዕዶ ስግርና ዘለዉ ኢትዮጵያውያን ኣሕዋትና ዝኾነ ኣከራኻሪ ዝኾነ ጉዳይ ኣጓኒፉና ኣይፈልጥን። ኣብ ዕድመና ኣብ ኣባሓጎታትና እውን ዘረከቡና ነገር ምስ ኣሕዋትና ዋላ ሓንቲ ዝኾነ ጽልኢ ዝበሃል የብልናን። ሕጂ ዝሕሰብ ዘሎ መሬትካ ሂብካ ዝግበር ዘሎ ወይ ድማ እቲ ክኸውን ኣለዎ ዝበሃል ዘሎ ግን ክንቅበሎ ኣይንኽእል ኢና። ምኽንያቱ ንዓና ክኸውን ንዓና ዝኾነ ሰላም ኣይኮነን። እቲ ሰላም ሲ ነባሪ ሰላም ክመጽእ እንተ ደኣ ኮይኑስ እቲ ህዝብታት ዝጠልቦ ክኸውን ክኽእል ኣለዎ። እቲ ኣከራኻሪ ዝኾነ ቦታ ኸዓ እቲ ብይን ዝበሃል ዘሎ ክፍጸም ክኽእል ኣለዎ። ኣባና ግን ዝኾነ ኣከራኻሪ ቦታ የብልናን። ስቕ ኢሉ ግን ተሰሊዑ እዩ ዝወሃብ ዘሎ። እንታይ እሞ ክብለካ እየ እቲ ብሓጺሩ ሲ ዋላ ኢትዮጵያውያን እውን ዝኣምንሉ ማለት ሲ ናትና ዘይብልዎ ናይ ኤርትራ ምዃኑ ዝፈልጥዎ ፈጺሙ ዘየከራኽር ከባቢታት ኢኻ ትብለን ዘለኻ። እወ ብትኽክል። ዋላ ሕጂ ኣብዚ ንሕና ሕጂ ንገብሮ ዘለና ኣብዚ ተልኣቪቭ ኣብዚ ዓዲ ገርናዮ ንገብሮ ዘለና ምንቅስቃሳት ምስ ከባቢና ዘለዉ ደገፍቲ ዝበሃሉ ኣብዚ ዘበልናሉ ንሕናስ ዋላ ንስኹም ዋላ ድምፅኹም ኣይተስምዑ ዳ እምበር ንሕና ዘይመሬትና እውን ኣይንደልን ኢና። ናይ መን ኢልና ኢና ሰጊርና ናይ ዘይመሬትና ሲ ሰጊርና ንሓርሶን ንቕበሎን መሬት የለን፣ ክኸውን እውን ኣይክእልን እዩ። ነባሪ ሰላም ክመጽእ እንተ ደኣ ኮይኑ እቲ ዝነበረ ህይወት ክምለስ ደኣ ኣለዎ እምበር መሬትኩም ክንወስደልኩም ኣይንደልና፣ መሬትና ኸዓ ክትወስዱልና ኣይትደልዩን ኢኹም። ተዘይኮይኑ እዚ ሕጂ ዝመጽእ ዘሎ ሰላም ክኸውን ኣለዎ ብቲ ብይን እዚ ሓንጺጹ ክኸይድ ዘሎ ካብ ጫፍ ናብ ጫፍ ዝበሃል ዘሎ ግን ነባሪ ሰላም ክመጽእ ኣይክእልን እዩ። ግን ድጉል ሓዊ ከትርፍ ወይ ድማ ድጉል ጽልኢ ከትርፈልና ተዘይኮይኑ እምበር ኣይንቕበሎን እዮም ዝብሉ ዘለዉ። ሕጂስ እቲ ማዕደና ዘለዉ ዝኣምንሉን ንሕና ኸዓ ንኣምንሉን መሬትና ኢና ንብል ዘለና። ተረዲኤካ። ሕራይ እስከ ተወሳኺ መብራህቱ ወይ ልኡል። ሕራይ እሞ ኣነ ንቕድም ከብሎ ኣብ ስራሕ እንደ ዘለኹ ኣነ ቅድም ደሓን በርኳ ኣያዩ ልኡል እሱ ክሳይ ይኸውን ብዕድመ ግን ብዝኾነ ክቡር ኣማኑኤል እያሱ ብሓፈሻ ነቲ ትገብሮ ዘለኻ ሓፈሻዊ ድምፂ ህዝቢ ኮይንካ ነቲ ተዓፊኑ ዘሎ ወይ ድምፂ ከየስምዕ ብኣፉ ተታሒዙ ዘሎ ህዝቢ ኤርትራ ድምፂ ኮይንካ ከምዚ ጌርካ ክተቃልሕ ለይትን ቀትርን ከይተሓለለ ፃዕሪ ትገብሮ ዘለኻ ብህዝቢ ሃገርን ኤርትራ ብምሉኡ ከመስግነካ ፈቱ። ሕጂ ኸዓ ብፍላይ ኣብዚ ወሪዱ ዘሎ ዘይኩንነታዊ ኣልዕለ ኣቢልካ ልኡላዊ መሬት ኤርትራ ናብ ኢትዮጵያ እቲኻ ቆራሪፅካ ዝውሰድ ዘሎ ኣገባብ ዘይተኸተለ ናይ ኮሚሽን ዶብ ጽልዋ ናይቲ ከባቢ ተረዲእኻ ወይ ከዓ ናይቲ ከባቢ ስምዒት ክትፈልጥ ብኡ መሰረት ከዓ ናብ ህዝቢ ክተመሓላልፍ ትገብሮ ዝገብረና ዘለኻ ዕድመ ወይ ጌርካና ዘለኻ ዕድመ ብልቢ ኢና ነመስግን። ብህዝቢ ናይቲ ብስም ናይቲ ውፅዕ ህዝቢ ናይቲ ከባቢ ጾሮናን ከባቢኣን ከዓ ከመስግነካ ፈቱ። ንሌላ ኣነ ስመይ መብራህቶም ቀሺ ግደይ ቀሺ ወልደ ገብርኤል ይበሃል። ክነን ተወሊደ ዝዓበኹ ወዲ ክነን እየ። ኣኽራን ከባቢ ጾሮና ምዃኑ እዩ። ሕጂ ከዓ ከምቲ ኩሉ ኤርትራዊ ምንባር ስኢኖ ኣብ ዓዱ እግሩ ናብ ዝመርሖ ንስደት ዝወፅእ ዘሎ ኣነ እውን ናቱ ዕጫ በፂሕኒ ሕጂ ኣብ እስራኤል ይነብር ኣለኹ ማለት እዩ። ያ ቀፅል። እሞ ሕጂ እስከ እቲ ሻቕሎት ከምዚ ጀሚርዎ ዝፀንሐ ሰመረ እንታይ እዩ እቲ ሻቕሎት? ንኣብነት ሲ ክንን እንዲኻልካ ናይ ዓድኻ ሓንቲ ካብተን በቲ ውሳኔ ተፀልየን ዘለዋ ዓድታት እንድያ ትኸውን ዘላ ዋላ ኣብዚ መንጎ እውን ባዕላቶም ኢትዮጵያ ወሲዶመን ኣብ ትሕቲኦም እዮም ዘመሓድርወን ዘለዉ። ብዛዕባ እዚ ግን ዝተዘርበ የለን፣ ወግዓዊ ነገር እውን የለን። ዋላ በቲ መንግስቲ በቲ ኣብ ኤርትራ ዘሎ ስርዓት ሎ ሕጂ ሲ እንታይ ኢኻ ትብል ብዛዕባ እዚ? እንታይ እዩ እቲ ሻቕሎትካ? ደጊምካ ኣስምረሉ። ጽቡቕ ኣለኻ ኣማኑኤል። እቲ ቀንዲ ሻቕሎትና ኣብዚ ግዜ እዚ እቲ ን16 ዓመት ባድመ ከይወፀ እንዳበለ ንህዝቢ ኤርትራ ስርሑ ከይገብር ጅሆ ሒዝዎ ዝነበረ መንግስቲ ኤርትራ። ሕጂ እንድዒ እንታይ ተኣምር ተፈጢሩ፣ ኢትዮጵያ ከዓ ክቕበሎ እየ፣ ብምሉእ ብምሉእ ብዘይሻሙ ክቕበሎ እየ፣ ከምቲ ዝነበሮ ክቕበሎ እየ ኢላ ምስ ኣበለቶ፣ በዚ ንሪኦ ዘለና ከዓ እቲ ህዝብታት ናይቲ ከባቢ ወይ ከዓ እቲ ቦታ ናይቲ ከባቢ መሰረታዊ ካብ ጥንቲ ካብ ጥቅምቲ መሬት ኤርትራ ከም ምዃኑ እሶም እውን ዝምስክሩሉ፣ ንሕና እውን ንኣምነሉ። መሰረቱ እውን ምስቲ ከባቢ ኣዛሪቡን ብመሬት ተሳሒቡን ከም ዘይፈልጥ ህዝቢ፣ እኳ ደኣ ተኸባቢሩን መመሬቱ ሒዙ ተኸባቢሩን ተፋቒሩን ዝነብር ዝነበረ፣ ኣብ ዝኾነ ሕማቕን ጽቡቕን ዝተሓጋገዝን ዝረዳዳእን ዝነበረ ህዝቢ፣ ብመሰረቱ ዘሻሙ ዘይኮነ መሬት እዩ እቲ ዘዛርብ ዘሎ። እዚ መሬት እዚ ከዓ ዋላ እውን ቀዳማይ ሚኒስተር መለስ ዜናዊ ናይ ኢትዮጵያ ቀዳማይ ሚኒስተር ነበር ገሊፅዎ ነይሩ እዩ ብሓደ ቃለ መጠይቕ ዝገበርካሉ፣ ንስኻ ከማን ኣማኑኤል ጌርካሉ ነርካ ቃለ መጠይቕ ዝክር እየ። ኣብ ዓድታት ኣኽራን ጠቕላላ ብመሰረቱ ኣመሓዲርናዮ ንፈልጥ፣ እኳ ደኣ ሕቆ ናይ ሰውራ ኤርትራ ዝነበረ መሬት ናባና መፂና ኣሎ። ሕጅስ እዚ ህዝቢ እዚ ሲ ኢትዮጵያዊ ኢኻ እንተልካዮስ ከመይ ጌርካ ክሰምዐና ክእል? ነዚ ኢና ከዓ ንዘራረብ ንብል ዘለና ኢሉ ክዛረበካ ሰሚዐ ነይረ ቃለ መጠይቕካ ዝገበርካሉ። ሕጂ እቲ መሬት እንተሪኢኻዮ እውን እቲ ከምዚ ዓንደ ብርሃን ዝበሎ ጭርምራም ዘይኮነ፣ ካብ እግሪ መኸል ስጋብ ክንን ዘሎ ርሕቀት ስጋብ 36 37 ኪሎ ሜትር እዩ ዝኸውን። እዚ ቦታ እዚ ከዓ ክንደይ ህዝቢ ይነብረሉ እንተኢልካ ከዓ ዳርጋ ልዕሊ 30 40 ዓድታት ዝነብረሉ እዩ። ካብዚ ከዓ እቲ ከይዱ ዘሎ ስጋብ 17 ዓድታት ተተንኪፉ ኣሎ። ምሉእ ብምሉእ ዝኸደ ኣሎ፣ ዝተተንከፈ ከዓ ኣሎ። ገለ ንምጥቃስ፣ ጸሊም ቃና፣ ገርገራ፣ ደንበ ሓይሽ፣ ክንን ካብቲ ብምሉኡ ዝኸደ እዩ። ኣርባዕተ በለሳ ማለት ቆሎ ብርዶ፣ ዓዲ ኩቱ፣ ሰብዖ፣ ዕናሻ፣ እዚ እውን ኣርባዕቲኡ ዝኸደ እዩ። በዓል ኩደዮባ፣ በዓል ማይ ዓጋም፣ በዓል ክንን፣ ዳርጋ ሓድሽ ዓዲ፣ እንኮውሊዕ፣ እዚ ናይ ሓስሓሶ፣ እዚ ከዓ ተፈራሪቑ ዝኸደ ማለት እዩ። ክሳብ ውሽጢ ጾሮና ማለት እዩ፣ በዓል ኩደዮባ ገለ ደኣ። በቃ እወ። ከም ዝፍለጥ ከዓ ንስኻ ተጋዳላይ ኢኻ፣ ኩሉ ትፈልጦ ኢኻ። እዚ መሬት እዚ ንዛረበሉ ዘለና ቀንዲ ሕቆ ሰውራ ኤርትራ ጥራይ ዘይኮነ፣ ቀደም እውን ብግዜ ውበ፣ ደጋት ውበ ክወርር ኣብ ዝመፀሉ ግዜ ኣብ ሩባ በለሳ፣ ኣብዚ ሕጂ ንኢትዮጵያ ተዋሂቡ ዘሎ መሬት ሩባ በለሳ ፀኒሖም 10,000 ሰራዊት ኣዋፊሮም ህዝቢ ኣኮለ ግዛይ ሓመዱ ንላዕሊ ገይሮም ዝመለስዎ እዩ ማለት እዩ። ብግዜ ሰውራ እውን ቀንዲ ናይ ከበሳ ደጀንን ካልኣይ ሳሕል ተባሂሉ ዝግለጽ ዝነበረ ቦታታት፣ ናይ ሎጂስቲክን ናይ ሕክምናን እቲ ዝዓበየ ኣብ ኩደዮባ እዩ ነይሩ። ናይ ታዕሊም እውን ሩባ በለሳ ኣብ እግሪ መኸል እዩ ነይሩ ታዕሊም ናይ ከበሳ ሙሉእ። ዝያዳ እቶም ተጋደልቲ ዘይፈልጦ ነዚ የለን። ከምኡ እውን በዓል ዓድና ክንን፣ ክንን ሰቋር እምባሲ ፍሉጥ ናይ ኤርትራ መሬት፣ ስድራና እዚ ንዓና ገዲፎም እዮም ተጋደልቲ ዝዕንግሉ ነይሮም። ህዝቢ ናይቲ ከባቢ ማለት እዩ። ቀንዲ ሕቆ ሰውራ ናይቲ ከባቢ ዝበሎ መለስ እውን ዘይከሓድ እዩ። ብፀላእትና ወይ በቶም ፀላእትና ንብሎም ከማን ተገሊፁ እዩ። ኣይኮነን ንሕና። ስለዚ እዚ ቦታ እዚ ብመሰረቱ ዘየሻሙ መሬት ኤርትራ ካብ ጥንቲ ካብ ጥንቲ ሒዙ እውን ዘይፈልጥ፣ ኣምሳያ ናይ ባድመ ዝተውሃበ ኢሉ ዓንደ ብርሃን እውን ተዛሪቡ እዩ። ልክዕ ኣምሳያ ናይ ባድመ መተሓሓዚ ተዋሂቡ ኢሉ። መተሓሓዚ ክንዲ ህዝቢ ተጥፍኦ ብመሰረቱ እጀተ ኢሉ ኣይሓተተሉን መንግስቲ ኢትዮጵያ። ኣይሓተተሉን ዝኸባቢ። ስለዚ ንሕና ንብል ዘለና እቲ ሰላም ከምቲ ሓወይ ሰመረ ዝበሎ ልዕሊ ዝኾነ ንዓና ይደሊ። በርከት መሬትና መዕለቢ ጋዝን መዕለቢ ሓፃዊንን ኮይኑ ዘሎ። መሬትና እውን ባዲሙ እዩ። ኣግራብና ባዲሙ፣ ሰብና ባዲሙ፣ ሰራዊትና፣ ንሕና እዚ ተጋደልቲ ወይ ወተሃደራት ኣይኮኑን ጥራይ ተሰዊኦምና። ህዝቢ ክንዲ ህዝቢ ዘይኮነ ስጋብ 70 80 ዝኸውን ህዝቢ እዩ ጠፊኡ ኣብቲ ከባቢ ንዛረበሉ ዘለና መሬት። ብሰንኪ ናይቲ ኩናት ማለት እዩ። እወ፣ ኣብ ግንባር ስለ ዝነበረ። እወ፣ ግንባር ስለ ዝነበረ ስድራ ብስድራ ዝዓነወተላ። ስጋብ ሽዱሽተ ብሓደ ገዛ ዝሞቱ ኣለዉ። ስለዚ ንሕና ንብል ዘለና እቲ ሰላም ልዕሊ ዝኾነ ንዓና የርብሐና፣ ግን ብኣምሳያ መሬትና ስኢልካ ጨራሪምካ ሂብካ ወይ ከዓ ዘየሻሙ መሬት ሂብካ ክኸውን የብሉን ኢና ንብል ዘለና። ስለዚ ኣብቲ ዝግበር ስምምዕ፣ እዋ፣ ህዝቢ ዘካተተን ወይ ከዓ ድምፂ ህዝቢ ዝስምዐሉን ክኸውን ኣለዎ። ተረዲእኒ። እምበርከ ከምቲ ዝበሎ እውን ሰመረ ምስቶም ከባቢና ዘለዉ ኢትዮጵያውያን ቀደም ተባኢስና ኣይንፈልጥ፣ ሕጂ እውን ተራኺብና ተዘራሪብና ነርና። ብመሰረቱ ዋላ እንተበፅሐና እውን መሬት ኣኽራን፣ መሬት ሎጎ፣ መሬት ቤት መጣዕ፣ መሬት በለሳ ኣይንሓርስን ኢና ስጋብ ዝብሉና እዮም ኣብዚ ዘለዉ ምሳና ማለት እዩ። ስለዚ እንታይ ክደሊ ኣብ መወዳእታ፣ እዚ መሬት እዚ ጠቕላላ መሬት ኤርትራዊ እዩ። ኢትዮጵያ ኣይኮነን፣ ኤርትራውያን ኢና ንሕና። ከም ቀደምና ከዓ እቲ ግዝኣት ኤርትራ ብኤርትራ ክመሓደር ኣለዎ። ንሕና እውን ኤርትራውያን ኢና። እቲ መሬትና እውን ግምት ክግበረሉ ኣለዎ እየ ዝብል ዘለኹ ማለት እዩ። ተረዲእካ። ያ፣ ቴንክ ዩ። ሕራይ መብራህቶም። ቀጽል ልኡል፣ ተወሳኺ እንተልዩካ፣ ነብስኻ ሕራይ እሞ፣ ሕራይ ክቡር ሓው ኣማኑኤል እያሱ ዝሃብከና ዕድል ብጣዕሚ ኣዝየ ዘመስግነካ። ምስ ዝህሉ ኩነታት ብጣዕሚ ኣነ እውን ከምቲ ኣሕዋተይ ዝበልዎ እዚ ናይ ሰላም ቀዳማይ ሚኒስተር ኣቢ ኣሕመድ ጸዊዕዎ ዘሎ ሰላም እኳ ኩሉ ከም ሰብና ኩሉ ሰላም ንደልዮ እንተኾንና፣ ኣነ ግን መሬትካ ሂብካ ዝመጽእ ሰላም ዘሎ ኮይኑ ኣይስምዐንን። ምኽንያቱ እንታይ እዩ፣ እቲ ናህና መሬት ከምቲ ዝበሉኻ ክቡራት ኣሕዋት፣ ካብ እግሪ መኸለ ኣትሒዙ ክሳብ ክንን፣ ብዝያዳ ተጋዳላይ ኮንካ እውን ትፈልጦ ትኸውን ኢኻ፣ ክሳብ 38 ኪሎ ሜተር እዩ። ኣብዚ 38 ኪሎ ሜተር ንውሓቱ ከዓነይ ንኡስ ወረዳ ሎጎ፣ ወረዳ ኣኽራን፣ ኣርባዕተ በለሳ፣ ቤት መጣዕ፣ እዚ ኣርባዕቲኡ ወረዳ ዝርከቦ ሰፊሕ ዝኾነ መሬት ንኢትዮጵያ ተወሲኑ ኣሎ። ብቲ ናይ ኣልጀሪስ ናይ ኮሚሽን ዶብ ማለቱ። እዚ ከዓ ንሕና እንታይ ኢና ንብል ዘለና፣ ኣምሳልያት ናይ ባድመ ኢልካ ዘይኮነስ፣ ንሕና ካብ ቀደም ካብ ጥንቲ እዚ ኤርትራኡ ኣብ 1900 ብጣልያን ዝተጠረረ ሩባ ምላሽ በለሳ ከም ዝኾነ ማንም ሰብ ይፈልጡ። ንሕና ከዓ ሰላም ንደልዮ ኢና፣ ልዕሊ ማንም ሰብ ሰላም ንደልዮ ኢና። ግን ሰላም ክንገብር እንድሕር ደኣ ኮይንና፣ ገዛኻ ሂብካ፣ መሬትካ ሂብካ ዝመጽእ ሰላም የለን እሞ፣ ንሳቶም እውን መሬትና ኣይበልዎን። ንሕና እቲ ሰላም እኳ 10 ግዜ እንተደለናዮ፣ ግን እቲ መዳውብትና ዘሎ፣ ምሳና ዘሎ ህዝብን ንሕናን ኮይና ርኢና ኣብ መሬት ይረኣየልና ዝብል እምነት ኣለኒ። ሰላም ግን ከም ሰብና ኩሉ ሰላም ንደሊ ኢና ማለት እየ። ያ፣ ጽቡቕ፣ ጽቡቕ ሓው ልኡል። ግርም። ሕራይ ሓው ልኡል፣ ቴንክ ዩ። ሕጂ ኩልኻትኩም ኖ፣ ኣሽምባይ ዶ እቲ ኣብ ውሽጢ ኤርትራ ዘሎ ህዝቢ እዚ ከባቢ መቸም ወዮ ኣፉ ክዛረብ ድምፁ ከስምዕ ስለ ዘይክእል እንተዘይኮይኑ፣ ዋላ እቶም ኢትዮጵያውያን ንባዕሎም ይምስክሩ ከም ዘለዉ እንዲኹም ትነግሩኒ ዘለኹም። ስለዚ ዘማትእ ኣይኮነን፣ ዘከራኽር ኣይኮነን ማለት እዩ። ንሕና ንባዕልና፣ ኣነ ዝክሮ ኣብዚ ከባቢ ጾሮና ኣብቲ ኩዶይባ ዝበሃል ዓዲ ሲ፣ በቃ ደጀና እዩ ነይሩ። ኩሉ ሓይልታቱ፣ ክፍልታቱ ኣብ ዝኾነ ግዜ ንእከበሉ፣ ንዋፈረሉ ቦታ እዩ ነይሩ። እቲ ከባቢ ዘሎ ዓድታት እውን ንፈልጦ ኢና። ብወገን ኢትዮጵያ ንኣብነት እቲ ከምኡ ዓይነት ኣርጊመንት፣ ከምኡ ዝኣመሰለ ምጉት ክመጽእ ከሎ፣ ዓድታት እኮ በዓል ክስቶ፣ በዓል ናይ ኣኽራን ዓድታት ናይ ኤርትራ ክንሱ ተዋሂብና ክበሃል ከሎ፣ መብዛሕትኡ ግዜ እቲ ኣቀራርብኡ እውን እንታይ እዩ ዝመስል? ዋላ ሓቂ ተኾነ፣ ከም ዝትብልዎ ዘለኹም ንዕኡ ዝምስክር ተኾነ፣ ነቲ ካብ ናይ ኮሚሽን ዶብ ውሳኔ ንምህዳም፣ ነቲ ዝህብዎ ዝነበሩ ቅድመ ኩነታት ንምድጋፍ ኢሎም የምጽእዎ እውን ነይሮም እንድዮም። ሕጂ ንስኻትኩም ከም ደቂ ዓዲ፣ ከም ኤርትራውያን፣ ከመይ ኢሉ እዩ ክፍታሕ ኢልኩም ትሓስቡ እዚ? ምኽንያቱ እዚ ውሳኔ እዚ ምርድዳእ ምኽኣል ተሳኢኑስ ብርቱዕ ኲናት፣ ከምዚ ዝበልካዮ ዓድኹም ግንባር ነይሩ፣ ሰራዊት ጥራይ ዘይኮነ ህዝቢ ከይተረፈ እዩ ኣብኡ ሃሊቑ ነው። ድሕሪ እዚ ዝውሰን ዘሎ እሞ ሕጂ ኣብ መወዳእታ፣ እቲ ውሳኔ ከም መዕረፊ ናይቲ ግጭት እንድሕር ደኣ ዝሕሰብ ኮይኑ፣ ግን ከምዚ ዝኣመሰለ ዘይፍትሓዊ ነገራት፣ ካብ ሓቂ ዝረሓቐ ነገራት ከኣ እንድሕር ተገይሩ፣ ብወገንኩም ከም ደቂ እቲ ከባቢ እንታይ እዩ እቲ ፍታሕ ኢልኩም ትኣምኑ? ሕራይ እሞ ሓንቲ ንእሽተይ ከዘኻኽረካ ኣማኑኤል፣ ኣነ እንታይ ይብል መስለካ? ኣነ ንባዕለይ ኣብቲ ሽዑ ግዜ ኣብቲ 98 99 ኣብቲ ወራራት ንባዕለይ ኣብ ባድመ ነይረ እንደ። ኣብ ባድመ ክነብር ከለኹ ብዙሕ ህይወት፣ ብዙሕ ህይወትን ብዙሕ ምስንካልን ብዙሕ ጉድኣት ሓሊፉ። ንሱ ሓሊፉ ከዓነይ፣ ኣብ 2002 እቲ ውዕል ተበይኑ ክተርፍ ን16 ዓመት ከዓ ኣብ ዘለዎ ጸኒሑ። ኣጋጣሚ ግን ናይ ጽቡቕ ዕድል ኮይኑ፣ ቀዳማይ ሚኒስተር ኢትዮጵያ ዶክተር ኣቢ ኣሕመድ ብቐዳማይ ናይ ሰላም መልእኽቲ ዝሰደዶ ብጣዕሚ ተቐቢልናዮ ኢና። ሰላም ዝጸልእ ሰብ የለን። ግን እንተኾነ እቲ ኣብ ባድመ ናይቲ ኲናት መሳበቢ ስለ ዝነበረ፣ እቲ ኮሚሽን ዶብ እውን ባድመ ናይ ኤርትራ ኢሉ ሂብና ስለ ዘሎ፣ እቲ ባድመ ብልክዕ ንሕና ባድመ ኣብኡ ክውድአልና፣ ኣብ በለሳ ግን ወይ ከዓ ኣብ ጾረናን ከባቢኣን ግን ብመሰረቱ እውን ኣብ ባእሲ ኣይኮነን፣ ኣከራኻሪ እውን ኣይኮነን። ብመሰረቱ እውን ብዶብ ተባኢስና ስለ ዘይፈልጥ፣ ንሶም እውን ንሕና ክሳብ ዘይበልዎ ብዘለዎ ክኸይድ ይኽእሉ ዝብል እምነት ኣለና። ምክንያቱ ኣነ ክዘኻኽረካ፣ እዚ ኣርባዕቲኡ ወረዳታት፣ ኣማኑኤል፣ እዚ ኣርባዕቲኡ ወረዳታት ቢሉ ዘሎ ኣብቲ ግዜ ሳውራ ብዙሕ ዕሸላት ደቁ ዝሕለፈ፣ ብዙሓት ጀጋኑ ዝሕለፈ ኮይኑ፣ ንስኻ ትዝክር ኢኻ። ጾሮና ንኣብነት በርሀ ጻዕዳ ሲ ወዲ ጾሮና እዩ። ጾሮና ግን ክልተ ተመቒላ ማይ ዓጋም ክደወይባ ንኢትዮጵያ ከይዳ ዝበሃል ዘሎ። ናይ ብሓቂ ግን እዚ ናይ ብሓቂ ዝሕዝን ነገር እዩ። ንሕና ገይጋ ኣለዎ፣ እቲ ኮሚሽን ዶብ እዚ ገይጋ ኣለዎ። ናብ ኣከራኸሪ ዘይኮነ ቦታ ምኽኣል ሰፊሕ ቦታታት ወሲዱ ስለ ዘሎ ህዝቢ ኣረኣእያ ክግበረልና ኣለዎ። ዋላ እቲ ኮሚሽን ዶብ እውን ኣብቲ ናይ ከባቢ ጾሮና ብገይጋ ናይ ኤርትራ ዝነበረ ንኢትዮጵያ ሂብና ኣለና ዝብል እውን ኣብ ክንደዩ ኣብ ገለ ነገር ርኤ ነይረ፣ ቁጽሪ 4 ገለ ርኤ ነይረ እሞ፣ እዚ ግን ኣረኣእያ ክግበረልና ኣለዎ። እዞም ሰባት እዚኦም ንሕና ክሳብ ዘይበሉና፣ ንዑ ህንኪልካ፣ ንዑ ህንኪልካ መሬት ክወሃብስ ፍትሓዊ ኣይኮነን ዝብል እምነት ኣለኒ። እዚኣ እታ ናተይ ለበዋ ማለት እየ። ጽቡቕ። እስከ ኣብኣ ተወሳኺ ተለኩም ናብቲ ኣፈታትሕኡ ብዝምልከት ከመይ እዩ ክኸውን ዘለዎ? ሕራይ። ኣነ ዶ ክኣቱ? ይህወ ከለኹ ናብ ክስታይ። ሕራይ፣ ቀጽል። ኣነ ክኣቱ እየ። ሕራይ፣ ሕጽር ኣቢልካ፣ እወ። ሕጂ እንታይ መሲልኩ ኣማኑኤል? እወ። እዚ ንኣፈታትሕኡ ዝምልከት ኩሉ ግዜ ጸገም ዘይብሉ ነገር ንምፍትሑ ቀሊል እዩ። ጸገም ዘይብሉ ነገር ንምፍትሑ ቀሊል እዩ። ኩሎም እውን ደጋጊሞም ይዛረቡሉ ኣለዉ። ናይ ዶብ ጸገም ከም ዘይነበሮም እውን ይዛረቡ ኣለዉ። በቲን በቲን። ሕጂ ናይ ዶብ ጸገም እንተዘይነይሩ፣ ልክዕ እውን እቲ ዝበሃል ዘሎ ናይ ከባቢ ጾሮና ብፍላይ ክብል እንተኾይነ፣ ብመሰረቱ ጸገም ኣይነበረና። ኣቦሓጎታትና ኣይጽንሕዎ፣ ኣቦታትና ኣይጸንሐ፣ ጠቕላላ ንሕና እውን ኣይረኣናዮን። ስለዚ ኣብዚ ጉዳይ እዚ ክልተ ገዛ ፍርቂ ፍርቂ፣ እንዳ ኣንስቲ ናብዚ፣ ኣዳራሽ ናብዚ መቒልካ ዝግበር ሰላም ብመሰረቱ ኣበይ እዩ ክነብር? ንኣብነት ኣዳራሽ ተበጺሓትና ኣነ፣ እታ እንዳ ኣንስቲ ገዛይ ከ ናብቲ ሓደ ሰብ እንተኾይና፣ ንኢትዮጵያ እንተኾይና መን እዩ ክነብራ? ሓንቲ ዓዲ ወይ ቤተክርስትያን ተመቒላ ኣብ ክልተ መን እዩ ክሳለመላ እታ ቤተክርስትያን? ንሕና ነዚ ኢና ኣብ ግምት ክኣቱ ኣለዎ ዝብል። ካብ ጥቕሙ ጉድኣቱ እዩ ዝበዝሕ። እዚ ናይ ቆሪጽካ ዝበሃል ዘሎ፣ በዚ ተወሲኑ ኣሎ ዝበሃል ዘሎ ዘይፍትሓዊ ውሳኔ፣ ንስኻ ተረዳዲእኻ ምስ ትፈትሖ ወይ ከዓ እቲ ህዝቢ ማእከል ዝገበረ ምስ ዝፍታሕ እንታይ ክኸውን ይኽእል እዩ? ብጣዕሚ እቲ ሰብ ከምቲ ነበሮ፣ ከምቲ ዝነበርናዮ ብፍቕርን ብስታይን ማራ ኢና ንተሃራረፍ ዘለና ምስቶም ተጋሩ ኣሕዋትና ኣብኡ ዘለዉ ማለት እዩ። ንናፋፈቕ ኢና ዘለና። ልክዕ ብስጋ እውን ተዋሊድና ኢና። ስለዚ ገዛይ ክወስዳ እንተመፅኡ ግን ናብ ደም እዩ ክኣቱ። በፂሓትለይ ኢሉ ክወስዳ እንተመፅኡ ኣነ ስቕ ኣይብልን እየ ማለት እዩ። ስለምንታይ? እንታይ እሞ ክንደይ ወለዶ ክብል እየ፣ 100 ወለዶ የብኡ እዩ። ኣብ ክንን እየ ኣነ ንኣብነት። ክንን ከዓ፣ ክንን ጥራይ ክግምግሞ ከለኹ፣ 67 ስዉኣት ዘለዎ ዓዲ እያ። እታ ክንን እታ ቁሸት። 67 ኣብ ሓንቲ ቁሸት ኣላ። ብኡ ንምግምጋሙ ነቲ ንብሎ ዘለና 30 40 ዓድታት ንብሎ ዘለና ብኡ ክግምገም ይኽእል እዩ። ስለዚ እዚኦም ዘሕለፈት ኣደ፣ ነዚኦም ዘሕለፉ ወለዲ ሲ ኣበይ እዮም ክነብሩ፣ ናበይ ክጓሓፉ ይበሃል ኣሎ? እዚኦም ጉሒፍካ ዝመፅእ ሰላም ከ ናበይ እዩ? ምናልባት ርኢኻዮ ኢኻ፣ ንሕና እተን ቁንጦን ክንንን ክትንክፈን ብውልቀን ኣብኡ ወያነ ወይ ከዓ ሰራዊት ናይ ኢትዮጵያ ካብ ዝሕዝወን ዳርጋ 3 ዓመት 4 ዓመት ኮይኑ ኣሎ። ቃለ መጠይቅ እውን ምስ በዓል ኣቦይ ካሕሳይ ይሕደጎ ቃለ መጠይቅ ጌርካ ነርካ ብዛዕባ እቲ ማይ። ልክዕ ተወላዲ ናይቲ ከባቢ እየ። ኣነ እውን ነቲ ናይ ማይ ጉዳይ ዝኣሊ ዘለኹ ኣብዚ ኮይነ እየ ማለት እዩ። ሕጂ እውን እቲ ማይ ውሑስ ማይ ጌርናሎም ስጋብ 1 ሚልዮን ዝኣክል ወፃኢታት ጌርና ኣብዚ ዘለና ደቂ ክንን ወሲኽናሉ ነቲ ማሕበር ረድኤትን ስደተኛታትን ኤርትራ በዓል ኣቦይ ካሕሳይ ዝገበርዎ ድሪል፣ ንሕና ከዓ ውሑስ ማይ ጌርና፣ ቡምባ ጌርና፣ ሶላር ጌርና፣ እቲ ማይ ውሑስ ከም ዝኸውን ጌርና ኣለና። ስጋብ 1 ሚልዮን ከባቢ ወፃኢ ጌርና ኣለና። ደቂ ክንን ኣብዚ ኮይና ማለት እዩ። ዓድና ስለ ዝኾነ እዩ። ንሕና ህግደፍ ገዲፍዎ ወይ ከዓ መንግስቲ ኤርትራ ገዲፍዎ ኣለና፣ ንሕና ዓድና ኣይንገድፍን ኢልና፣ ማይ ይሰትዩ ኣለዉ፣ ፅሩይ ማይ ማለት እዩ። ስለዚ እዚ መሬት እዚ ከመይ ጌርካ ክኸይድ ይኽእል? መላእክንን ኣብ ፍርቂ ተመቒላላ እዩ ዝበሃል ዘሎ። ኣነ ከምቲ ናይ ክኢላ ናይ ካርታ ኣይኮንኩን፣ ግን ፍርቂ ከም ዝተመቐለት ዓዲ እያ ትፍለጥ። ስለዚ ፍርቂ መቒልካ ኣበይ እዩ ክሰፍር እቲ ህዝቢ? ናበይ ክኸውን? ስለዚ ኣፈታትሕኡ ካብቲ መኽሰቡ ክሳርኡ ስለ ዝዓቢ እቲ ናይ ዶብ ኮሚሽን ዝሓንፅፆ በቲ ህዝቢ ኣብ ግምት ዘእተወ ወይ ከዓ ህዝቢ ዘማእከለ እንትኾነ እቲ ነባሪ ሰላም ክመፅእ ይኽእል እዩ። እምበር እንዳተዳመኻ ምንባር እዩ። ኣብ ጥቓ ዓጋም ዝበቆለት ቆልቋልስ እንዳነብዐት ትነብር ዝበሃል ኣሎ። ነቢዕና ኣይንፈልጥ፣ ተባኢስና ኣይንፈልጥ፣ በኺና ኣይንፈልጥ፣ ኣብኪና ኣይንፈልጥ። ምስ ከባቢና ሰላም ዝነበርና ሕጂ በዚ ሓንቲ ጽሑፍ ብኣየር ዝተደርበየ ካርታ ጌርካ ኣብ ኲናት ንበሩ ማለት እዩ እምበር እዚ ብመሰረቱ ፍታሕ ኣይኮነን ማለት እዩ። ስለዚ ክፍታሕ እንተኮይኑ ሰላም ጌርና ከምቲ ናይ ቀደምና ተፋቂርና ንነብር እንተኮይኑ እንተይድለ ኮይኑ ልክዕ እቲ መንግስቲ ዝበሃል ይሓልዩን ንሃና መንግስቲ ከም ዘይሓሊ ንፈልጦ ኢና፣ ንህዝቢ ከም ዘይሓሊ። ሓፈሻዊ ግን መቃርብትኻ ወይ መባእስትኻ ልባም ይግበረልካ ዝበሃል መባእስትና ልባም ተገይሩልና ልክዕ በታ ናይ ወለድና ናይ ጥንቲ ዝነበረ መሬትና ክኸደልና ኢና ንደሊ ማለት እዩ። ጽቡቅ። እዚ ከዓ ነባሪ ሰላም ዘምጽእ። ያ፣ ቀጽል ሰመረ፣ ተወሳኺ ተለካ? ሕራይ፣ ዳርጋ ኩሉ ኢሎም ኣማኑኤል ሓወይ። ሕጂ እንታይ ኢና ክንብል፣ ኣብ መወዳእታ ናተይ ከዓ እንታይ ክብል፣ እቲ ነባሪ ሰላም ክመጽእ እንተ ደኣ ኮይኑ፣ እቲ ናይ ቅድም ሰላም ክመጽእ እንተ ደኣ ኮይኑ፣ እቲ ዘከራኽር ቦታ ንፈራዲ ይጭነቆ ክትፈርዶ ትኽእል ኢኻ። ሓንቲ ነገር ትከራኸረላ እንተ ደኣ ኮይንካ፣ ናተይ ባ፣ ናተይ ባ ትበሃለላ እንተ ደኣ ኮይንካ፣ እቲ ብይን ዝወሰኖ ኣሜን ኢልካ ክትቅበል ትኽእል ኢኻ። እዚ ናህና ቦታ ግን ንሕና ንፈልጦ ግን ኣብ መዋእልና ከምቲ ዝበልኩኻ ዘከራኽር ቦታ ኣይኮነን። ስለዚ እዚ ዘየከራኽር ቦታ ክልቲኡ ህዝብታት ዝፈልጥዎ ናቶም መሬት ዝፈልጡ ስጋብ ዝኾኑ ንህዝቢ ዘካተተ ክኸውን ዝኽእል ኣለዎ ማለት እዩ። ነናትና ኢና ዝሕሸና፣ እቲ ሰላም ናይ ቅድም ክምለስ ተኮይኑስ ነናህና እዩ ዝሕሸና እንዳበለ ከሎ ህዝቢ ንመክሰብ ፖለቲካ ኢልካ እትገብሮ በታ ዝተወሰነት እየ ዝደሊ ኢልካ መሬትካ እሞ ከዓ እንዳኣመንካሉ ከለኻ እዚ እንክውሰዱ መሬተይ በቃ በዚ እየ ዝኸይድ ኢልካ ምኻድ ዝውሰን ውሳነ ንህዝቢ ኣየርብሕን እዩ። እቲ ዝድለ ዘሎ ሰላም ከዓ ነቲ ኣብቲ ክልቲኡ ወሰናስን ዘሎ ህዝቢ ንክነብረሉ እዩ። እዚ ክልተ ወሰናስን ሓፁር ናይ ሰላም እዩ። እዚ እንተ ደኣ ሰላም ዘይኮይኑ ኣብ ኣስመራ ዘሎ ህዝቢ ኮነ ኣብ ኣዲስ ኣበባ ዘሎ ህዝቢ ኮነ ሰላም ዝበሃል የብሉን። ሱር ሰላም ኣብቲ ክልቲኡ ወሰናስን ዘሎ ህዝቢ እዩ ማለት እዩ። ተረዲኤካ። ነዚ ነባሪ ሰላም ክመፅእ እንተኮይኑ ከዓ እዚ ክልቲኡ ህዝቢ ዘካተተ ክኸውን ኣለዎ። ዋላ ኣነ ከም ዝተዓዘብኮ እውን ዶክተር ኣብይ ቀዳማይ ሚኒስተር ናይ ኢትዮጵያ ዝበሎ እውን ኣብ መወዳእታ ንሱ ምሉእ ብምሉእ ወላ ኣይቀበሎ እምበር እዛ ነገር እዚኣ ናብ ዝተሓተ ህዝቢ ከውርዶ ምዃኑ ማለት ፍቓድ ህዝቢ ክቕበል ምዃኑ እውን ከም ዝተዛረበ ኣነ ቁሩብ ምናልባት ኣብቲ ናይ ኣምሓርኛ ክስታይ ኮይኑ ከይኮን እምበር ከምኡ ርድኢት እዩ ዘለኒ። እቲ ናህና ክስታይ እውን ዘካተተ ክኸውን ክኽእል ኣለዎ። ስጋብ ሕጂ ግን ንዓና ዝውክል መንግስቲ ስጋብ ዘይሃለወና ንሕና ነቲ ማዕዶና ዘሎ ህዝቢ ንስኹም ጥራሕ ኣይኮንኩምን መሬትኩም ከይድኩም ተማርሩ ዘለኹም፣ ንሕና እውን መሬትና ከም ዝኸደና መመሬትና ሒዝና ግን ነባሪ ሰላም ክንመልስ ከም ንኽእል ስምዕታና ነስምዕ ኣለና ማለት እዩ። ካብዚ ሓሊፉ ግን በቃ ድጉል ፅልኢ እዮም ዝሰርሑልና ዘለዉ እምበር ሰላም ኣይኮነን። ኣርቲፊሻል ዝኾነ ሰላም ፅባሕ ንግሆ እዚ ስርዓት ምስ ከደ ዝምለስ ወይ ድማ ናብ ካልእ ቆይቁ ዘምፅእ እዩ። ወይ ከዓ ከምዚ ናይ እስራኤልን ፓለስታይንን ዝኸውን ስኢልካ ብገደር ብሓፁር ሓፂርካ እንዳተኮራረፍካ ክትነብር ማለት እዩ። እዚ ንሕና ከዓ ነዚ ነባሪ ሰላም ኢና ንደሊ ዘለና እምበር ነዚ ነገር እዚ ማዕዶ ማዕዶ ኮይንካ ዝመፅእ ትጠማመተሉ ኣይንደልን። ንሕና ከምቲ ዝበልዎ ወሊድና ተዋሊድና ኢና። እቲ ንቡር ሰላም ክመፅእ እንተኮይኑ ግን እሱ ምስ ዝኸውን እዩ። እቲ ዘከራኽር ቦታ ከዓ በቲ ብይን ዝበሃል ዘሎ ይፍረድ። ተዘይኮይኑ ግን መሬትካ እንዳኣመንካሉ መምለሲ እግሪ ሂብናዮም ኢና እንዳበልካ ዝግበር ነገር ብፍፁም ብምንም ተኣምር ኣይንቕበሎን ኢና። ብሓይሊ ከምዚ ብሓይሊ ንህዝቢ ዓፊኖም ዝገብርዎ ዘለዉ ውሳነ ዋላ እንተገበርዎ እውን ንሕና ተወለድቲ እቲ ከባቢ ሎሚ ኮነ ፅባሕ ኮነ ነታ ዝተወለድናላ መሬት ከምቲ ንሶም ባዕሎም እውን ዝመሃሩና ንመሬትና ዕሞቕ ሓመድ እውን ትኹን ኣይንህብና እንዳበሉ እዮም ምሂሮምና። ነዚ ከዓ ንሕና እውን ዕሞቕ መሬትና ከም ዘይንህብ ንሶም ዋላ እንተገበርዎ ንሕና ከዓ ንሱ ነባሪ ስርዓት የለን፣ ነባሪ ህዝቢ ግን ኣለዎ። ንሕና ግን ከምኣ እንዳበልና ስምዕተና ነሕልፍ ኣለና። ያ፣ ጽቡቕ። ነዚ ንኽነስምዕ ኢልና ኢና። ደቂ እቲ ከባቢ ስለ ዝኾንኩም ሲ ካብቲ ብማዕዶ ብካርታ ዝበሃል ዝያዳ ኣፍልጦ ክህልወኩም ይኽእል እዩ፣ ኣብ ባይታ ማለት እየ። ኣብዚ ከባቢ ናይ ኤርትራ ጥራይ ድዩ ናብኡ ናብ ኢትዮጵያ ከይዱ ዘሎ ዋላ ናይ ኢትዮጵያ መሬት ከ ከምኡ በንጻሩ ዝኣተወሎ እዩ? ምናልባት ኣፍልጦ ተሃልዩኩም። ሕራይ፣ ኣነ ዶ ክምልሰልካ? እወ፣ እወ፣ እወ። የሕጽር ኣቢልካ፣ እወ። ሕራይ እሞ፣ ኣብ ከባቢ ጾሮና እንድሕር ደኣ ኮንካ ኣማኑኤል፣ ካብ እግሪ መኸለት ሒዝካ ክሳብ እዛ ክንን ዝብለካ ኣብዚ 36 ኪሎ ሜተር፣ 37 ኪሎ ሜተር ዘሎ እወ። ብምሉኡ፣ ናህና ጥራሕ፣ ናይ ኤርትራ ጥራሕ ከይዱ ዘሎ ንኢትዮጵያ። ግን ኣብ ከባቢ ጉሎ ምኻዳን ኣብ ኢሮብን ከዓ ከምቲ ትፈልጦ ከዓ ብፍላይ ኣብ ኢሮብ ሰፊሕ ዝኾነ መሬት፣ ናይ ኢትዮጵያ ዝነበረ ንኤርትራ መፂኡ ኣሎ ማለቱ። እዚ ንሶም ዋላ ጎቦታት ደኣ ይኹን እቲ ናይ ኢሮብ ዋላ ደኣ ጎቦታት ይኹን ዋላ ደኣ፣ ሰፊሕ ይኹን እምበር፣ ነቲ በዓል መሬት እቲ ጎቦ፣ እቲ መሬት ንሱ ሰፊሕ እዩ ንኣቶም፣ ሃዞሞ ማለት እዩ፣ ንኦም ጎልጎሉ። ንሕና ከዓ፣ ሰፊሕን ርቡሕን መሬት ከይድና ንብል ዘለና እሞ፣ ሰላም፣ ናይ ብሓቂ ሰላም፣ ድሕር ደኣ ነባሪ ሰላም ትመጽእ እንተኾይኑ ግን፣ ንሱ ጎቦታት ይኹን ሜዳ ይኹን እቲ መሬቶም ሒዞም፣ ንሕና ከዓ መሬትናን፣ ርስትናን ሒዝና ደኣና፣ ነባሪ ሰላም ክመጽእ ዝኽእል እምበር፣ ንሕና፣ ብምሉእ መሬትና ከይዱ ንሃቶም መሬት መጺኡ እውን ዝገብረልና ስለ ዘይብሉስ፣ ኣብዚ እውን ክደራደሩ እውን ይኽእሉ። ብወገን ኢሮብ ዘሎን ብወገን ጾሮና ዘሎን እውን፣ ኣብቲ ስፍሓት መሬት ዋላ እኳ እቲ ናህና መሬት ስፍሕ ይበል እምበር፣ ማዕረ ማዕረ ክመጽእ ዝብል እምነት ኣለኒ። እዚ ግን ንሕና ለበዋና ናብ መን ኢና ነመሓልፍ? እቲ መንግስቲ ኤርትራ ዕድመ ስልጣኑ ንምንዋሕ ተዘይኮይኑ ኣብኡ ኣትዩ ዝገብሮ ነገር የብሉን። ግን ንመላእ ህዝቢ ኤርትራ ኣብ ደገ ዘሎ ይኹን፣ ንምሁራት ኣካላት ይኹን፣ እዚ ጉዳይ እዚ ብዙሕ ህይወት ዝሓለፎ፣ ብዙሕ መስዋእቲ ዝሓለፎ እሞ ኣብቲ ዝተገበረ ናይ 30 ዓመት እውን ዓብዪ ዝኾነ፣ ስትራተጂያዊ ከም ካልኣይ ሳሕል ተባሂሉ፣ ዝዝረበሉ ዝነበረ ቦታ ስለ ዝኾነ ያ። ኣቓልቦ ንኽትገብሩልና ምሕጽንታይን ለበዋይን የመሓላልፍ ማለት እዩ። ያ። ቴንክ ዩ፣ ቴንክ ዩ ልኡል። መቸም ኣብዚ ቁሩብ ዘገርም ነገር እንታይ እዩ ሲ፣ ከምዚ ዝበልኩሞ እቲ ህዝቢ ናይቲ ከባቢ ኤርትራዊ ምዃኑ ኣሚኑ ብታሪኹ፣ እሞ ከዓ ብቃልሲ ዘረጋገጸ እዩ። ካብ ሓንቲ ዓዲ፣ ንእሽቶ ዓዲ እዛ ዝበልካያ ክንን ሲ 67 ሰብ ተሰዊኡ ክትብል ጸኒሕካ መብራህቱ። እዋ፣ ልክዕ። ኣብዚ ምናልባት ኩላትና ብሓፈሻዊ መንገዲ ከም ንዝክሮ፣ እቲ ኮሚሽን ሲ ስቕ ኢልካ ካብ ሰማይ ዝነጠበ ኣይኮነን። ብክልቲኡ ወገናት ወከልቲ ነይሮሞ እዮም። ተረዲኻኒ? ነቲ ጭብጥታት ዘቕርቡ። ምናልባት ግን እቲ ስርዓት ህግደፍ ንፖለቲካዊ ረብሓ ክብል ኣብታ ባድመ ጥራይ ስለ ዘተኮረ ነዚ ከባቢኹም ዕሽሽ ኢልዎ ክኸውን ይኽእል እዩ። ምናልባት፣ ደሓር እውን ከም ዝበልካ ኣብ ዝሓለፈ ኣርባዕተ ሓሙሽተ ዓመታት፣ ኢትዮጵያ ነተን ዓድታት፣ ነዘን ውሱናት ክልተ ሰለስተ ዓድታት ናይቲ ወረዳ፣ ኣብ ትሕቲ ቁፅፅራ ከተእትወን ከላ ዋላ ሓንቲ ብወግዒ ዝተሰምዐ ተቃውሞ ኣይነበረን። በቃ ከይደን ከይደን ተባሂሉ እቲ ህዝቢ ብወገን ኢትዮጵያ ርሑቕ ከባቢ፣ ብወገን ኤርትራ ድማ ዶብ ተዓፂዎ ኣብ ጠልጠል ኢሉ እዩ ኣብ ሰንፈላል ዝነብር ዘሎ ነው። ከም ዝበልኩሞ ባዕልኻትኩም፣ እንዳተሓገዘ እዩ፣ ካብ ዕለት ናብ ዕለት ዝነብር ዘሎ። ንስኻትኩም ሕጂ ታሪኽኩም ከም ትፈልጡ መጠን ማለት እዩ፣ ታሪኽ ናይ ቃልሲ፣ መሬትኩም ከም ትፈልጡ መጠን ናይ ኣቦታትኩም መሬት፣ ክሳብ ክንድዚ ዝኣመሰለ ሸለልትነት ክረአ ከሎ በቲ ስርዓት እንታይ ይስማዓኩም ከም ደቂ እቲ ከባቢ መጠን? እወ፣ እንታይ ይመስለካ ኣማኑኤል፣ ዓንደ ብርሃን እውን እንተሓቲቱ ኣብ ስመር፣ ሮም ሕድሪ ጀጋኑ ይሕተት ሰሚዐ ነይረ። እሱ እውን እንታይ ኢሉ፣ እዚ ከባቢ እዚ ከባቢ ጾሮና መሬት ኤርትራ ምዃኑ እንዳተፈልጠ ወይ ከዓ መሬት ኤርትራ ምዃኑ፣ ንጹር፣ ከሎ ስለምንታይ እዩ፣ ናብ ኢትዮጵያ ተዋሂቡ ዝበሃል ዘሎ ኢሎም ሓቲቶሞ፣ እዚ ጥዑይ ጠበቓ ይገበረሉ መንግስቲ ኤርትራ ኢሉ መሊሱሉ ማለት እዩ። ያ፣ ያ። ልክዕ እዚኣ ኢሉ መሊሱሉ፣ ኣነ ሰሚዐ ብእዝነይ ማለት እዩ። ጥዑይ ጠበቓ ኣይገበረሉን፣ ንስኻስ ከም ኣብኡ ዝነበርካ መጠንስ ኣይትፈልጥ ኢሎሞ፣ ጥዑይ ጠበቓ ኣይገበረሉ መንግስቲ ኤርትራ ኢሉ። ስለዚ፣ ነቲ ህዝቢ ናይቲ ከባቢ፣ ዘዝተወልደ መንእሰይ ደኣ ቆሊቡ ይወስድ ነይሩ፣ ሓራ መሬት ኮይኑሉ። እቲ ብደርጊ ተታሒዙ ዝነበረ ቦታታት እኮ ባዕሉ ዝኸይድ ወይ ባዕሉ ብገለ ዝኸይድ እምበር ኣትዩ ክወስድ ስለ ዘይክእል፣ እቲ ተሳትፎ ውሑድ እዩ ነይሩ እንተርኢናዮ። ኣብተን ከባብታት እዚአን ግን ሓራ መሬት ስለ ዝነበረ፣ እንታይ ኢሉ መሲሉካ፣ ዘርእሰናይ ድዩ ዋላ ወዲ ሕያ ዝበሃል ነይሩ ክፍለ ህዝቢ፣ እንታይ ይብሉ ኢሉካ፣ ኣብዚ ከም ጥዑያት ኮይና ንዘውር ንስሊ ንነብር እሞ ደሓር እክብ ክብ ክብ ምስ በሉልና መንእሰያት ክንን ሓፍ ኣቢልና ንወስዶም። ደሓር ኣብ ቤተ ክርስቲያን ክምህለላ ከለዋ ኣቲ ማርያም ክንን እየ ሎምስ ኣይግድንን እየ ኢለን ኣንስቲ ክንን ኢልወን። ስለምንታይ ዘዝተወልዱ ህፃውንቲ ከይተረፉ እዩ ዝኸዱ ነይሮም። ኣብዚ ዓዲ እዚ ዝተወልደ ዝኾነ እዩ ከይዱ ወዲ ጓሉ መንእሰይ ዝበሃል ኣይተረፈን ማለት እዩ። ዋላ እቲ ብዓዲ ዝነበረ እውን ይጋደል እዩ ነይሩ ብኩሉ። ዋላ እቲ ብዓዲ ዝነበረ ከዓ ኦፍ እንዳተባሃለ ዶ ወይ ኣንቲ ርሑቕ ዶ ኣንቲ ቀረባ እንዳተባሃለ ቀሺ ከይተረፈ እዩ ዝኸይድ ነይሩ ኣብ ዓድና ማለት እዩ። በቲ ብጀብሃ በቲ ብህዝባዊ ግንባር ዳርጋ ሕቆ ናይቲ ውድብ እዩ ነይሩ ማለት እዩ። ነዚ ህዝቢ እዚ ግብረ መልሲ እዚ ክረክብ እዚ ብጣዕሚ እዩ ዘደንፅወና። ኣነ ከም መብራህቶም ከም ወዲ ዓዲ ከብሎ ከለኹ ዳርጋ ስምዒተይ ከማን ኣብ ገለ እዩ ዝግንፍል ማለት እዩ። ሓዉ ዘይሰወአ ሰብ ኣብቲ ዓዲ ዳርጋ የለን ይብለካ ኣለኹ። ኣብቲ ከባቢ ወዲ ሓውኡ ወዲ እሙኡ ኣብ ቀዳማይ ይኹን ኣብ ደሓር ንምውሓስ ሃገር ይኹን ንምምፃእ ሃገር። ስለዚ እዚ በኩርን ሕሳስ ልደን ኣሰዊኣ ኣደ ክዲ ክትበሃል ከላ ካብዚ ሓሊፉ እውን ኣብቲ ከባቢ ሽዱሽተ ሸውዓተ ኣርባዕተ ዘሰውኣ ኢትዮጵያውያን ተባሂለን እውን ታሴራ ይተዋሃባ ንገርመካ። ብዘይ ታሴራ እዚ እውን ኣሎ ናይቲ ከባቢ ናይ ኣኽራን ማለት እዩ። ብፍላይ ክሓስብ ከለኹ ወይ ክሪኦ ከለኹ ከምታ ሓንቲ ወይ ዝበልካዮ ሲ በርሀ ፃዕዳ ንባዕሉ ሓደ ካብቶም ፍሉጣት ጀጋኑ ኤርትራ ቀደም ዝተሰወአ በዚ መሰረት ሲ ዓዲ ይቕይር ኣሎ ማለት እዩ፣ ሃገር ይቕይር ኣሎ ኣብ ድሕሪ መስዋእቲ። ልክዕ እዚ እዩ፣ እዚ እዩ። በዓል መንግሽ ብሩ በዓል ክንደይ ጀጋኑ ምቆፅረ ሓደ ቆፂረ ሓደ ስለ ዝተርፈኒ በዓል ካሓሰ ለገሰ ካብቶም ጀመርቲ ናይቲ ሰውራ ዝነበሩ እዮም። እዚኦም ካብቲ ክሳይ እምበር ሓዊ ዘይሰውአ ወይ ከዓ ከምቲ ዝብለካ ዘይተሰውአ ገዛ የለን ኣብ ድሕሩን ቅዱምን ማለት እዩ። ኣብቲ ከባቢ ብምሉእ ባዕሉ እቲ መሬት እዩ ተዋጊኡ ኢና ንብል ዘለና። እግሪ መኸል እያ ተዋጊኣ ባዕላ፣ በለሰ እያ ተዋጊኣ፣ ኩደወይባ ማይ ዓጋም እያ ተዋጊኣ፣ ክንን እያ ተዋጊኣ፣ ጸሊም ቃላ እያ ተዋጊኣ፣ ኣኽራን ብምሉእ በለሳ ብምሉእ እዩ ተዋጊኡ። ስለዚ እዚ ናብታ ሕቶ ናይ ዓንተበይ ዘምጻኻያ ሕቶ ክምለስ ተኾይኑ በቲ ከባቢኹም እዚ ናባና ዝኣተወ ወይ ናብ ኤርትራ ዝኣተወ ኣሎ ዶ? ከመይ ገይሩ ክህሉ? ካብ እግሪ መኸል ስጋብ ክንን ዘሎ የለን መሰረቱ ብካሊእ ኣይፈልጥን እየ። በቲ ብኢሮብ ብሬድዮን ብገለን ንሰምዖ ኣለና። እንተ በቲ ናይ ከባቢ ጾረና ግን ሰሊዖም እዮም ሂቦሞም ከመይ ገይሩ ክህሉ? በለሳ ቢ በለሳ ሲ በለሳ ኤ ኢሎም ዶ ኣይኮኑን፣ ብሩባ ጾረና ዶ ኣይኮኑን ቆሪጾም ሂቦሞ ከመይ ገይሩ እዩ ክህሉ? ዓድታት ብምሉእ እንዳኣተወ እሞ ከመይ ገይሩ እዩ ክመፀና ማለት እዩ? እቲ ካርታ እኮ ኣብ ውሽጢ ኤርትራ እዩ ወዲቑ ዘሎ። እቲ ካርታ እዚ ኣብ ውሽጢ ልዕላዊ መሬት ኤርትራ እዩ ወዲቑ ዘሎ። ስጋብ 10 ኪሎ ሜትር እኳ እዩ ኣትዩ ዘሎ ንኤርትራ ማለት ንውሽጢ። ስለዚ እዚ ከመይ ገይሩ እሞ ብንየው ክመፀና በቲ ምሳና ዝዳወብ ኣይመፀናን። ምናልባት ከምዚ ኣታዊ ወፃኢ ከይህልዎ ኢለ እየ እቲ ኖ ኖ ኖ ኖ፣ ካብ እግሪ መኸል ስጋብ ክንን ኣነ ብመሰረቱ ዝኣተወ የለ ዘበለ የለ፣ ጥራይ ንሕና ከይዱ ዘሎ መሬትና። ተረዲእካ። ስለዚ እቲ ድሕረ ባይታ ነዚ ዘይፈልጥ ተጋደላይ የለን፣ ነዚ ዘይፈልጥ ኣብ ገድሊ ዝተሳተፈ የለን። ካብ ሰቋር እምባ ስጋብ እግሪ መኸል ዘይፈልጣ ሰብ የለን። ሰቋር እምባ እታ ናይ ክንን እያ፣ ፍልጥቲ ቦታ እያ። ያ፣ ጽቡቕ። ስለዚ እዚ ከምዚ እቲ ድሕረ ባይታ ናይቲ ከባቢ ማለት እዩ። እዚ እዩ በኹርን ሕሳስ ልደን ዘሰወ እዩ። ነዚ ጭራም ወላ ጨራረማ ክብሎ ዘይስንኻ ሕፃ ተትሕይኸሉ ዝበሃል ከምዚ ናይ በዓል ዓንደ ብርሃን ኣብ ማእከል ኮፍ ኢሎም ብዕድል ወለዶም ኣብ ማእከል ስለ ዝተኸልዎም ንዖም ኣይምልከቶምን። ንሕና ኢና ካብ ክንን ካብ ጸሊም ቃላይ ካብ ደንበ ሓይሽ ገገራ ዓድና ኣውፂኦም ብጀካ እቶም ተሪፎም ዘለዉ ኣብ ክንን ዝበልኩኻ ዝተረፉ እቶም ማይ ጌርናሎም ዝበልኩኻ ኣብ ዕና ዓርገናይ ዝበሃል ቦታ ኣብ ሃዘሞ ኣኪቡ ኣብ ቴንዳ ካብ 98 ስጋብ ሕጂ ኣብ ቴንዳታት እዮም ዘለዉ እቶም ህዝቢ ንሶም። እዚ ከዓ ንእግረ መገድኻ ትፈልጦ ማለት እዩ። ስደተኛታት ኮይኖም ኣብ ማእኸል ዓዶም ማለት እዩ። ኣብ ውሽጢ ዓዶም ሲ ስደተኛታት ኮይኖም ክንን ጸሊም ቃላይ፣ ገርገራ፣ ደንባሓይ ዝበሃላ ኣርባዕተ ዓድታት ኣብዚ ዕና ዓርገናይ ዝበሃል ቦታ ኣብ በዓል ከባቢ በሪኹ ሑጻ ዕና ዋጠት ዝበሃል ናይ ሃዞሞ ቦታ ኣብ ሓንቲ ጎቦ ኣብ ቴንዳ ተጫማሊቆም ወይ ከዓ ተጫፋሊቆም ስጋብ ሕጂ ይነብሩ ኣለዉ። ካብኡ እውን ንሳ ኣብ ጥቓ ዓድና ኮይንና ኢሎም ትንፋስ ረኺብና ኢሎም ኣብኡ ምስ ኣበሉ እውን ንዑ ንጋሽ ባርካ ኢሎም ንጋሽ ባርካ ከብልዎም 2010 ንዑ ኺዱ ኢሎም። ህዝቢ ናይቲ ከባቢ ግን ንሙስጠፋ ዝመለሰሉ ብጣዕሚ ተባዕ ኣብ ኤርትራ በል ተቃውሞ ኣብ ዓድና እዩ ተኻይዱ። ካብዚ ኩሉ ኤርትራዊ እሺ እንዳበለ ዝኸይድ እዘን ኣርባዕተ ዓዲ ተቃዊመንኦ ንስኻ ኢሎሞ እቲ ብቅዱስ ዮሃንስ እንዳ ዜና ኣብዚ ክውዕሉ ከለዉ ቅዱስ ዮሃንስ ብሃገር ደረጃ ኣብዚ ክውዕሉ ከለዉ ንስኻ ኣፍ ልብኻ ነፊሕኻ እዚ ዓዲ እዚ ናትኩም እዩ ካብዚ ዝበሃል ኣይትወፁን ኢኹም፣ ሒም ዝበለ ናባና ግደፍዎ ኢልካ ዝሃብካና ሽዑ ቢራ ኢኻ፣ ቢራ ይዛረብ ነይሩ ንስኻ ኣይኮንካን ኢሎ ንኣንስቲ ዕጡቓት ኣንስቲ ቢራ ዳኣሉ ይዛረብ ነይሩ እምበር ንስኻ ኣይኮንካን። መንግስቲ ክልተ መልሓስ ክዛረብ እውን ሰሚዕና ኣይንፈልጥን። ስለዚ ደቅና እቶም ተሰዊኦም ንብሎም ዘለና ከልቢ ከም ዝበልዖም ውኻርያ ከም ዝበልዐቶም ኢለንኦም ማለት ኢለንኦ ንሙስጠፋ። ሕጂ ከዓ ሰብኣይ ኮይንካ ውሰደና ኢለንኦ ወይ ኢሎሞ እቶም ህዝቢ። ብድሕሪኡ በጣሓት ሰራዊት ሒዙ ምስ መፀ እዞም ህዝቢ ፋሕ ኢሎም ናብ ኩሉ ናብ ኤርትራ ብምሉእ ፋሕ ኢሎም ማለት እዩ። ዝበዝሑ ንጦሮና ኣቢሎም ገለ ንደቀ ምሓረ ገለ ነስመራ ገለ ንሰገነይቲ ነናብ ዝመስሎም ከይዶም ማለት እዩ። ብልክዕ ብሃገር ደረጃ ከዓ ተምሃሮ ከይመሃሩ ሓደ ከይሕከሙ ብመሰረቱ ከይእለዩ ከም ህዝቢ እውን ከይፍለጡ ተባሂሉ 3 ዓመት ትምህርቲ ተኸልኪሎም ደቅናን ኣሕዋትናን ዝኾነ ነገር መሰል ዘየብሎም 3 ዓመት ገይሮም። ካልእ ትረፍስ ኣብታ ቆሮና ኣብታ ዓድና ካብ ዓድና ሲ ሓፃር ማለት እዮም እቲ ከባቢ ዓድና ከይካረዩ ገዛ ተባሂሎም ከየካርይዎም ተኸልኪሎም እዮም ገዛ። መቕፃዕቲ ቴንዳ በቃ። ገይሮም ኣብ ሓደ በረኻ እዮም ይሓድሩ ነይሮም። ስጋብ እዚ ናይ ምምሕዳር ናይ ሙስጠፋ ተቐይሩ ኤፍሬም ገብረ ክርስቶስ ዝመፅእ ማለት እዩ። ኤፍሬም ገብረ ክርስቶስ ምስ መፀ ከዓ ሕጂ ናብታ ዝነበርዋ ናብታ ዓርገናይ ከዓ ተመሊሶም ኣብኣ ተጨፋሊቖም ኣለዉ። መንግስቲ ኣይዝክሮም ዋላ ገለ ኣይዝክሮም ብፅፍርና ንሕና ካብዚ ካብ ገለ ተዳዲድና ድና ይነብሩ ኣለዉ ማለት እዩ። ስለዚ እዞም ህዝቢ እዚኦም ብመሰረቱ እዚ ዕጫ እዚ ክበፅሖም ኣይኮነን ብክብሪ ክንከባኸቦምን ክኣልዮምን ዝግባእ ነይሩ መንግስቲ። እዚ ግን ኩሉ ግዜ ዘይፍትሓዊ እንተኮይኑ መንግስቲ፣ ኩሉ ግዜ ምልካዊ እንተኮይኑ መንግስቲ ጉዳይ ህዝቢ ኣይግድሶን እዩ። ጉዳይ ጅቡኡን ጉዳይ መነባብሩን ጉዳይ ስልጣኑን እዩ ዝግብር። ስለዚ እዚ ህዝቢ እዚ ልዕሊ ንቡር ተሰዊኡ፣ ልዕሊ ንቡር ኣሰዊኡ፣ ልዕሊ ንቡር ገቢሩ ንመንግስቲ ወይ ንህዝባዊ ግንባር ገቢሩ እቲ ክረኽቦ ዝግብኦ ዘይኮነስ መሰረቱ ንጥፍኣቱ ከማን ተኣሊሙ ፋሕፋሕ ኢሉ ኣሎ ማለት እዩ። ሕጂ ከዓ መሬትካ እቲ ኩሉ ናይ ኣባሓጎታትካ ናይ ጥንቲ ዝነበረ መሬትካ ከምዚ ጌርና ኮሚሽን ከምዚ ጌራቶ ዋላ ሰሊዓቶ ኢልካ ሰኣን ጠበቃ ከምቲ ዝበሎ ዓንደ ብርሃን ሰኣን ጥዑይ ጠበቃ ሰኣን ዝጣበቀሉ ሰኣን ዝዛረበሉ ዓድታትና ይጠፍእ ኣሎ ማለት እዩ። ንሕና ከዓ ኣብ መወዳእታ እዚ ዓዲ እዚ ጠፊኡ ክነብር ኣይኮነን፣ ንሕና ክንጠፍእ ኣለና። ክጠፍእ እንተኮይኑ መወዳእታ ክመሓላልፋ ዝደሊ ኩሉ ኤርትራዊ እዚ ወፅዓና ርእዩ ኣብ ጎንና ደው ክብል ዝፅበ ብቀዳማይ እውን ኣብ ተል ኣቪቭ ዝገበርናዮ ኣብ እዚ እስራኤል ማለት እዩ ኣኼባ ጌርና ነርና። ኣዝዩ ካብ ኩሉ ከባብታት ኤርትራ ዘይተኣደነ ሰብ መፂኡና ማለት እዩ። ተኣውያትና ሰሚዑ ምሳና ውዒሉ ማለት እዩ። ብጣዕሚ ኣዝዩ ደስ ዝብልን ብዙሕ ሰብ ዝተረኽቦን እቲ ሓሳብ ከዓ ሓደ ካብ ሰራየ ይምፃእ፣ ካብ ሓማስ ይምፃእ፣ ካብ ባርካ ይምፃእ ልክዕ እቲ ትርግታ ልብና ህና ዝሰምዐና መዓልቲ እዩ ነይሩ ማለት እዩ። ኩሉ ሓሳቡ ንሕና እውን ኣብ ጎንኩም ኣለና፣ ብዘይ ዶብ ሃገር ኣይክበርን እዩ እዮም ክብሉ ውዒሎም ማለት እዩ። ስለዚ ከምዚ እዩ ዝመስል ትኽስታይ። ሕጂ ከዓ ውሑስ ሰላም ክኸውን እንተኮይኑ፣ ቀፃልነት ክህልዎ እንተኮይኑ እቲ ሰላም ምስቶም ጎረቤትና ምስ ኢትዮጵያ ማለት እዩ፣ መመሬትና ሒዝና መሬቶም ኣይደለናን፣ መሬትና ከዓ ክንህብ ኣይደለናን። እንታይ ድዩ ደኣ ንሕና ኣይንህብን ዘይንሕና ኣይንደልን እንዳበለ ዝድረፍ ዝነበረ ደኣ እንታይ ድዩ? እንታይ ድዩ ደኣ በዓል ወዲ ሻውል ዝደርፍዎ ነበሩ፣ ንሕና ኣይንህብን ዘይንሕና ኣይንደልን ይብሉ ነይሮም። ልክዕ ንሕና ከዓ እቲ ህዝቢ ናይቲ ከባቢ ንሱ እዩ ዝብል ዘሎ። እታ ንሕና ኣይንህብን ኢና ዋላ ብኣ ክንሞተላ ሕጂ እውን እምበር እንዳተዛመና ክንነብር እንተደልና ከምዛ ቆልቋልን ዓጋምን እምበር ብመሰረቱ ሰላም ክህበና ዘይክእል ውሳነ እዩ ዝመሓላለፍ ዘሎ። እዚ ከዓ ብትሪ ንኹንኖ ማለት እዩ። ወደሓንካ፣ ዘረባ ኣብዚሐልካ። ኖ፣ ኖ፣ ጽቡቕ፣ ጽቡቕ እምበር። እሞ ክቡራት ኣሕዋት፣ ሰመረ መብራህቶም፣ ልኡል፣ ከምዚ ዝገለጽኩሞ፣ ከምዚ ኩላትና እውን እንምስክሮ፣ ነቲ ተቓላሳይ ህዝቢ ዝግብኦ ድምፂ ሂብኩሞ ኣለኹም። ስለዚ በዚ ዝወሰድኩሞ ተበግሶ ደጊመ ኣመስግነኩም። ኣክንዲ እቲ ውፁዕ ህዝቢ እቲ ከባቢ ይኹን ብሓፈሽኡ ከምዚ ናትኩም ርእይቶ ክገልጽ ዘይክእል ህዝቢ ኤርትራ፣ ስለዚ ነዚ ሒዝኩሞ ዘለኹም ምንቅስቓስ ቀጽልዎ። ከምዚ ተተሓሒዝኩሞ ዘለኹም ንሕና እውን ከም ኩሉ ኤርትራዊ ኣብ ጎንኹም ኣለና። የቐንየልና ግዜ ዝሃብኩም ንደጊመ የመስግነኩም ክቡራት ኣሕዋት። የቐንየልና ኣማኑኤል፣ ብጣዕሚ ኢና ነመስግን። ንሕና እውን ብጣዕሚ የቐንየልና። Thank you, thank you. የቐንየልና። ክቡር ሓው ኣማኑኤል፣ ብጣዕሚ ኢና፣ እቲ ወፅዓናን ሽግርናን ርኢኻ እዚ ዕድል ዝሃብካና ብጣዕሚ ኢና ነመስግነካ። የቐንየልና፣ እናበልኩ ኣጆኹም። ሕራይ። Thank you. ሕራይ፣ ሕራይ፣ ሕራይ። ኣማኑኤል ሓወይ ብጣዕሚ ነመስግነካ። ብስም እቲ ዕፉን ህዝቢ ኤርትራ፣ ብፍላይ ድማ ከባቢ ጾሮናን ከባቢኣን፣ ነዚ ህሉው ኩነታት ንሕና ካብቲ ስርዓት ሓራ ኮይንና ወፂና፣ ኣፍ ረኺብና ነዚ ሕብረተሰብ ረኺብዎ ዘሎ ወኪል ኮይንና ንሕና ድምፁ ነቃልሕ ዝሃብካና ዕድል ኣዝየ ዘመስግነካ፣ ብጣዕሚ የመስግነካ። ንሕና እውን ከም ዝበልካዮ ክንቅፅሎ ኢና። ምክትታልኩምን ወይ ድማ ኩነታትና ንክትሰምዑን ከዓ ቀጻልነት ክህልወኩም ነመስግን። ብጣዕሚ ነመስግን። ኣብ ጎንኹም ኣለና። ኣጆኹም። ናይ ኩላትና ጉዳይ እዩ፣ ናይ ኩላትና ጉዳይ እዩ። Thank you ክቡራት ኣሕዋት። ሕራይ፣ thank you፣ thank you። የቐንየልና ኣማኑኤል ሓወይ፣ ብጣዕሚ እንዳመስገና ኢና። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ፣ ኣጆኻ በሎ።